ስኒት። ብርሃን ኣእምሮ። ድርሰት ናፖሊዮን ሂል፣ ክለመንት ስቶን። ትርጉም ዑቕባይ በርሀ ወዲ ሓማ። ብርሃን ኣእምሮ። መቕድም። ዝኾነ ሰብ ምዕዋቱን ምፍሻሉን ኣብ ኣተሓሳስብኡ እዩ ዝምርኮስ። እወታዊ ኣተሓሳስባ ማለት ከኣ ናይ ኣእምሮና ቅኑዕ ኣረኣእያ ኣብ ዕቤትን ዓወትን እዩ። ጽቡቕን ጠቓምን ውጽኢት ዝጽበ ናይ ኣእምሮና ኣተሓሳስባ እዩ። እወታዊ ኣተሓሳስባ ዘለዎ ካብ ዝኾነ ፍጻመን ኣከባብን ሓጎስ፣ ባህታ፣ ጥዕናን ዓወትን እዩ ዝጽበ። ኣእምሮና ዝጽበዮ ኢና ከኣ ንረክብ። ኩሉ ሰብ ግን ኣይኮነን ኣብዚ ሓይሊ እዚ ዝኣምን። ገለ ሰባት ከምኡ ዝበሃል ነገር የለን ክሳብ ምባል ዝበጽሑ ኣይሰኣኑን። ካልኦት እውን ኣብቲ ኣተሓሳስባ እምነት ሃልይዎም ዕቤትን ካልእ ጽቡቕ ውጽኢትን ንምርካብ ብኸመይ ከም ትጥቀመሉ ኣይፈልጡን ይኾኑ። እዚ ኩሉ ከኣ ዓሚቕ ኣረዳድኣ ናይ እወታዊ ኣተሓሳስባ ካብ ዘይምህላው ዝነቅል እዩ። ሓንቲ ካብተን ትርጉምን ኣጠቓቕማን እወታዊ ኣተሓሳስባ ንምርዳእ ዝሕግዛና ነብሰ ኣተባባዕቲ ዝኾና መጻሕፍቲ እምበኣር፣ እታ ብ1960 ብናፖሊዮን ሂልን ዳብሊው ክለመንት ስቶንን ዝተደርሰት ብእወታዊ ኣተሓሳስባን ካልእ መንገድታት ዓወትን ዝደለኻዮ ዕላማ ክተዕውት ከም እትኽእል እተነጽር መጽሓፍ እያ። ኣብዛ መጽሓፍ ከኣ ነብሰ ኣተባባዕቲ ዝኾኑ መምርሒታትን ምኽርታትን ምስ ክውንነትና ብዝኸይድ መንገዲ ተዳልዮም ኣለዉ። እዛ መጽሓፍ ንኣእምሮኻ ዝጋርድ ሕማቕ ኣተሓሳስባ ኣሊኻ ንኣረኣእያኻ ብኸመይ ናብ ዕላማኻ ገጽካ ከም እትሰርዖን ብቕኑዕ ኣተሓሳስባን እወታዊ ተግባርን ከም እተተግብሮን እያ እተርእየካ። ብቐሊል ኣገላልጻ ኣብዛ መጽሓፍ ኣብ 19 ምዕራፋት ተኸፋፊሎም ሞተር ዓወት ዝኾኑ ነብሰ ኣተባባዕቲ፣ ሕጉስ ንምዃን ዝሕግዙ መሰረታውያን ረቋሒታትን ንነብስኻ ካብ ወቐሳን ጣዕሳን ሓፈሻዊ ዕንቅፋት ንዓወትን ዝገትኡ ነጥብታት ተጠቒሶም ኣለዉ። እዛ መጽሓፍ ብፍቱን መምርሒታትን ታሪኽ ውልቀ ሰባትን ኣቢላ ናብ ዓወት ክትመርሓካ እያ። እዚ ክኸውን ግን እቶም መምርሒታት ኣብ ግብሪ እንተውዒልካዮም ጥራይ እዩ። ሕጂ ኣብ ስራሕካን ሓፈሻዊ ህይወትካን ዕዉት ንምዃን ተዳሎ። ካልኦት ዝገብርዎን ብኸመይ ከም ዝገብርዎን ኣንብብ። ንስኻ እውን ከምኡ ክትገብር ከም እትኽእል ከኣ ዘክር። ቀንዲ ዕላማ ናይዛ መጽሓፍ እምበኣር ንኹሉ ናብ ህይወት ደቂ ሰባት ዘጋጥም ተስፋ ዘቑርጽ ዝመስል ሽግራት መፍትሒ ዝኸውን ሓሳባት ንምቕራብ እዩ። ንብዙሓት ሰባት ኣብ ሓዳር፣ ፍቕሪ፣ ስራሕ፣ ጥዕናን ካልእን ዘጋጥሞም ሽግር ከም መፍትሒ ኮይኑ ከገልግሎም ዝኽእል ሓሳባት ከኣ ብዝርዝር በብኣርእስቱ ክቐርብ ተፈቲኑ ኣሎ። ምናልባት ኣብዚ ምግንዛብ ዘድሊ፣ እዚ ኣብዚ ተጠቒሱ ዘሎ ኣብነታት ልክዕ ከምቲ ንዓኻ ኣጋጢሙካ ዘሎ ሽግር ዘይክኸውን ይኽእል እዩ። እንተኾነ እቲ ከም መፍትሒ ተባሂሉ ዝቐርብ ሓሳባት ንዓኻ እውን ከምቲ ንኻልኦት ዝሰርሓሎም ክሰርሓልካ ዝኽእል እዩ። ምዕራፍ 1። ነቲ ኣገዳሲ ሰብ ርኸቦ። ነዛ መጽሓፍ እናንበብካያ ከለኻ ኣብ ውሽጥኻ ነቲ ኣገዳሲ ሰብ ክትረኽቦ ኢኻ። ሃንደበት ብዘደንቕ ትዝታን ተዘክሮን ንህይወትካ ምሉእ ብዝልውጥ ኣጋጣሚ። ኣብ ውሽጡ ሓደ ዘይረአ ነገር፣ በቲ ሓደ ወገን እወታዊ፣ በቲ ካልእ ከኣ ኣሉታዊ ኣተሓሳስባ ዝሓዘ። እዚ ሓይሊ እዚ ንባዕሉ ክልተ ኣደነቕቲ ሓይልታት ኣለውዎ። ንሃብቲ፣ ንሓጎስ፣ ንጥዕና፣ ካልእ ኩሉ ጽቡቕ ነገርን ናይ ምስሓብን ምንጻግን ክእለት ኣለዎ። እቲ ቀዳማይ ሓይሊ እወታዊ ኣተሓሳስባ ንሰባት ኣብ ላዕሊ ዘስፍሮም ክኸውን ከሎ፣ እቲ ካልኣይ ሓይሊ ከኣ ኣሉታዊ ኣተሓሳስባ ኮይኑ ንሰባት ኣብ ታሕቲ የስፍር። ኣሉታዊ ኣተሓሳስባ እዩ ንገለ ሰባት ካብ ቅድሚት ንድሕሪት ዝመልሶም። ምናልባት እዛ ስዒባ ትቐርብ ኣብነት ጽቡቕ ተብርሃልና ትኸውን። ድኽነትና ትዕድልቲ ኣይኮነን። ኤስ.ቢ. ፋለር ካብ ሓንቲ ብሕርሻ ትናበር ድኻ ስድራ ቤት እዩ ተወሊዱ። ወዲ 5 ዓመት ከሎ ስራሕ ብምጅማር፣ ወዲ 9 ዓመት ምስ ኮነ ዓረብያ ፈረስ ይሕዝ ነበረ። ኣብዚ ምናልባት ሓደ ወዲ ድኻ ሓረስታይ ብንእሽትኡ ስራሕ ምጅማር ብዙሕ ዘየገርም ክኸውን ይኽእል እዩ። ስድራ ቤቱ ንድኽነት ከም ትዕድልቶም ተቐቢሎም፣ ልዕሊኡ ተጸብዮም ኣይፈልጡን ነይሮም። ኤስ.ቢ. ፋለር ግና ብሓደ ነገር ካብ መሳትኡ ዝተፈለየ ነይሩ። ሓንቲ ደስ እተብል ኣደ ነይራቶ። ዋላ እኳ ልዕሊኡ ሪኣ ዘይትፈልጥ እንተኾነት፣ ነቲ ካብ ኢድ ናብ ኣፍ ዝኾነ ናብራኣ ግና ኣብ ደቃ ክድገም ኣይተቐበለቶን። ኣብ ኣካይዳ ናይ ገዝኣ ሓደ ጌጋ ነገር ከም ዘሎ ትፈልጥ ነይራ። ንደቃ ኸኣ ብዛዕባ ሕልምታታ ተዕልሎም ነበረት። ንኤስ.ቢ. ፋለር ድኻታት ክንከውን የብልናን፣ ህያብ ኣምላኽ ወይ ዕድልና ኮይኑ ኢና ደኺና ክብለካ እንከለኹ ስቕ ኢልካ ከይትሰምዓኒ ትብሎ ነይራ። ድኻታት ዝኾንና ብኣምላኽ ዘይኮንናስ ኣቦኻ ይኹን ካልእ ኣባል እዚ ስድራ ቤት ሃብታም ናይ ምዃን ድሌት ስለ ዘየማዕበለ እዩ። ዝኾነ ሰብ ካብዛ ገዛና ካብዚ ዘለናዮ ንላዕሊ ክኸውን ሓሲቡ ኣይፈልጥን እዩ። ዋላ ሓደ ካባና ሃብታም ናይ ምዃን ድሌት ኣየማዕበለን። እዚ ሓሳብ እዚ ኸኣ እዩ ኣብ ኣእምሮኡ ብዕምቆት ሱር ክሰድድ ብምጅማር ምሉእ ህይወቱ ክቕይር ዝኸኣሎ። ሃብታም ናይ ምዃን ድሌት እውን ዝሓደሮ። ንኣእምሮኡ ናብቲ ክገብሮ ዘለዎ ጥራይ ብምዝዛው ከኣ ካብቲ ክገብሮ ዘይደሊ ነገር ክዓግቶ ጀመረ። ነዚ ዕላማ እዚ ንምጭባጥ እቲ ዝቐልጠፈ መንገዲ ገለ ነገር ምሻጥ እዩ ኢሉ ስለ ዝኣመነ ሳምና ክሸይጥ ወሰነ። ን12 ዓመታት ገዛ ገዛ እናኸደ ድሕሪ ምሻጥ እታ ንሱ ዝወስደላ ዝነበረ ፋብሪካ ሳምና ብ150,000 ዶላር ትሸየጥ ከም ዘላ ይፈልጥ እሞ በቲ ናይ ንግዲ ስራሕ 25,000 ዶላር ኣዋህሊሉ ስለ ዝነበረ ነዚ ዘይምለስ 25,000 ዶላር ኣትሒዙ ነቲ ዝተረፈ 125,000 ዶላር ከኣ ካብ ዝተፈላለያ ናይ ልቓሕ ትካላትን ፈለጥቱን ኣኻኺቡ ብምኽፋል ነታ ትካል ናቱ ገበራ። ምስጢር ዓወቱ ኣብ ዝሕተተሉ እዋን እታ ናይ ኣዲኡ ዘረባ ብምጥቃስ እዩ ዝምልስ። ንሕና ድኻታት ዝኾንና ትዕድልቲ ዘይኮነ ኣቦይ ይኹን ዋላ ካልኦት ኣባላት ስድራ ቤትና ሃብታም ናይ ምዃን ድሌት ስለ ዘየማዕበሉ እዩ። ርኢኹም ይብል እሞ እንታይ ከም ዝኸውን እፈልጥ ነይረ። ብኸመይ ከም ዝኸውን ግና ኣይፈልጥን ነበርኩ። ምናልባት ነብሰ ኣተባባዕቲ መጻሕፍቲ ምንባብ ዕላምኡ ንምውቃዕ ከም ዝሕግዞ ይገልጽ ብምባል ነብሰ ኣተባባዕቲ መጻሕፍቲ ምንባብ ዕላምኡ ንምውቃዕ ከም ዝሓገዞ ይገልጽ። ትደልዮ ትፈልጦ እንተኾንካ መዓስ ከም ዘጋጥም ንኽትፈልጦ ምቹእ ዝኾነ ዕድል ኣለካ። ምኽንያቱ ትደልዮ ምፍላጥ ዘለኻዮ ደረጃ ብግቡእ ፈሊጥካ ንመጻኢ ዘኸይደካ ባይታ ክተጣጥሕ ስለ ዝሕግዘካ። ኣብዚ ሓደ ኣገዳሲ ነገር ክንዝክሮ ዘለና ግድን ኣይኮነን ናይ ኩልና ህይወት ብኸምዚ ናይ ፋለር ብሽግር ክሓልፍ። ግድን እውን ኣይኮነን ኩልና ዓቢ ትካል ናይ ምውናን ዕላማ ክህልወና። ዕላማ ናይ ውልቂ እዩ። ኣንጻር ሕጊ ወይ ኣንጻር ባህልን ልምድን ክሳብ ዘይኮነ እዚ ዕላማ እዩ። እዚ እዩ እቲ ኣነ ክዕወተሉ ዝደሊ ክትብል ትኽእል ኢኻ። ሓደ ኣንፈትካ ናብኡ ተቕንዖ። ብምፍታንካ መኽሰብ እምበር ክሳራ ዝበሃል የብልካን። ዓወት ከኣ በቶም እወታዊ ኣተሓሳስባ ዘለዎም ሰባት እያ ትርከብን ትጭበጥን። እንታይ ትፍትን ንዓኻ እዩ ዝምልከት። ኣብ መዓልታዊ ህይወትና ንጥቀመሉ ነገር ኣብ ሓጎስ ገለ ነገር ይውስኸልና እዩ። ሓጎስ ዝመልኦ ህይወት ከኣ ዓወት እዩ። ዓወት ማለት ንዓኻ ዝኾነ ነገር ይኹን ብዘየገድስ ኣብ ውሽጥኻ ግና በቲ ሓደ ወገን እወታዊ በቲ ካልእ ከኣ ኣሉታዊ ኣተሓሳስባ ምህላው ዘክር። ዓወታትካ ብእወታዊ ኣተሓሳስባ ክትረኽቦም ከለኻ ብኣሉታዊ ኣተሓሳስባ ኸኣ ትስእኖም። ስንክልና እንተሃለወኒኸ ምልዋጥ ኣተሓሳስባይ ንበይኑ ብኸመይ ክሕግዘኒ ይኽእል ኢልካ እውን ክትሓትት ትኽእል ትኸውን። እንተኾነ ድሌት እንተሃልዩ ዘይከኣል የለን። ስንክልና ሓደ መሪጽካ እተምጽኦ ነገር ኣይኮነን። ክትቅይሮ እውን ኣይትኽእልን ትኸውን። እንተኾነ ከም ዘለዎ ተቐቢልካ ናብ ረብሓኻ ብምቕያር ሕጉስ ህይወት ክተሕልፍ ትኽእል። ምኽንያቱ ኣብ ትሕቲ ጸሓይ ኩሉ ነገር መፍትሒ ኣለዎ። ስለዚ ነቲ ዝፍታሕ መፍትሒ ድለየሉ፣ ነቲ ዘይፍታሕ ዝመስለካ ኸኣ ከም ዘለዎ ተቐቢልካ ብኡ ክትሕጎስ ጀምር። ጽቡቕ። ግና እዚ ኩሉ ንዓይ እንታይ ክጠቕመኒ ይኽእል እውን ክትብል ትኽእል። እቲ መልሲ እምበኣር ምናልባት ናይ ምዝካር፣ ንነገራት ምትእስሳር፣ ምምስሳል፣ ምጥቃም ሓፈሻዊ ሕግን ንዓኣቶም ምርዓምን ልምዲ ከም ናይ ውልቅኻ መምርሒ ጌርካ እንተዘይማዕቢልካ ዋላ ሓደ ኣይጠቕመካን እዩ። ስለዚ ዘለኻዮ ኩነታት ብዘየገድስ ካብዘን ኣብነታት ክትጥቀም ትኽእል። ዕቤት ናብቶም ብውሽጣዊ ስምዒትን ድሌትን ዝቃጸሉ ከም ዝመጽእ፣ ኣብ ዝኾነ ንጥፈት ምኩር ወይ ዕዉት ኮንካ ንኽትወጽእ ቀጻሊ ልምምድ ከም ዘድሊ፣ ጻዕርን ስራሕን ደስ ዘብል ዝኸውን ፍሉጥን ጥዑይን ዕላማ ምስ ዝህልወካ ጥራይ ምዃኑ፣ እቶም ብእወታዊ ኣተሓሳስባ ተተባቢዖም ዕዉታት ክኾኑ ዝደልዩ ካብ ዝኾነ ሽግር ዝዓበየ ረብሓ ከም ዘለዎም፣ ነዞም ኣብነታት ክትመሃሮምን ክትጥቀመሎምን ነቲ ኣብ ውሽጥኻ ዘሎ ሓይሊ ብእወታዊ ኣተሓሳስባ ክትመልኦ ከም ዘለካ። ኣብ ሓንጎልና ዘለዉ ኣተሓሳስባታትን ኣንፈታትን እንታይነቶም ብዘየገድስ ናብ ተግባር ነስግሮም ኢና ይብል እቲ ሕጊ። ልክዕ ከምቲ ናይ ሃብቲ ኣተሓሳስባ፣ ናይ ድኽነት ኣተሓሳስባ እውን ባዕልና ኢና ናብ ተግባር ነስግሮ። ኣብ ነብስና ዘለና ኣተሓሳስባ ዓቢ፣ ኣብ ካልኦት ዘለና ኣረኣእያ እውን ለጋስን ርህራሄ ዝመልኦን ምስ ዝኸውን፣ እቲ ዝበለጸን ዝዓበየን ዓወት ክንጭብጥ ንኽእል። ብዙሓት ዕዉታት ሰባት ናይ ዓለምና ከም በዓል ሄንሪ ቄሳር ከኣ ከምኡ ብምግባር እዮም ተዓዊቶም። እቶም ከም ዝኸውን ዝኣምኑ እወታዊ ኣተሓሳስባ እዮም ዝጥቀሙ። እቶም ኣይከውንን ኣይከኣልን ዝብሉ ኸኣ ንእወታዊ ኣተሓሳስባኦም ነጺጎም ኣሉታዊ ኣተሓሳስባኦም ይጥቀሙ። ብኸምኡ ኢና ኸኣ ኣብ ኣተሓሳስባና ናይ ግድን ጥንቁቓት ክንከውን ዘለና። ኩሉ ኣብ ህይወትካ ዝዓበየ በረኸት ዝህበካ፣ ድኻማትካ ኣወጊድካ ብልጫታትካ ከተለሊ ዝሕግዘካ፣ ልዕሊ መወዳድርትኻ ከም እትኸውን ዝገብረካ፣ ኣይከኣልን ንዝተባህለ ናብ ክውንነት ክትልውጦ ዝሕግዘካ እምበኣር እወታዊ ኣተሓሳስባ ጥራይ እዩ። ኣሉታዊ ኣተሓሳስባ እውን ልክዕ ከም እወታዊ ኣተሓሳስባ ብርቱዕ ሓይሊ እዩ ዘለዎ። ኣብ ክንዲ ዓወትን ሓጎስን ከኣ ስዕረትን ዕንወትን የምጽኣልካ። ከም ኩሉ ሓይሊ፣ ሓይሊ ናይ ኣተሓሳስባና ብግቡእ እንተዘይተጠቒምናሉ ሓደገኛ እዩ። መብዛሕትና ዓወት ብሓደ ምስጢራዊ ነገር ከም ዝመጽእ ጌርና ኢና እንሓስቦ። ምናልባት እቲ ረብሓ ምሳና ክህሉ ይኽእል፣ ከየረኣየና ግን ይኽእል። ናይ ዝኾነ ሰብ ከኣ እወታዊ ኣተሓሳስብኡ እዩ ረብሕኡ። ኣብዚ ዋላ ሓደ ምስጢር የለን። ሄንሪ ፎርድ ዓወት ምስ ጨበጠ መዛረቢ ብዙሓት ኮይኑ ነይሩ እዩ። ንምስጢር ዓወት ከኣ ብሳላ ጽቡቕ ዕድል፣ ኣተባባዕቲ ኣዕሩኽ፣ በላሕቲ ኣማኸርቲ፣ ካልኦት ከም ምስጢር ዝሓስብዎም ነገራት ከም ዝመጸ ገይሮም ይገልጽዎ ነይሮም። ገለ ካብዚ ዝተጠቕሰ ነገራት ተራ ነይርዎ ክኸውን ከም ዝኽእል ዘጠራጥር ነገር የለን። ካልእ ተወሳኺ ነገር ግን ነይሩ። ምናልባት ካብ 100 ሓደ ሰብ ነቲ ምስጢር ይፈልጦ ነይሩ ይኸውን። እንተኾነ እቲ ምስጢር ኣዝዩ ቀሊል ስለ ዝኾነ ክነግሩሉ ኣይደለዩን። ቅድሚ ብዙሕ ዓመታት ፎርድ ነዚ ሕጂ V8 ዝበሃል ዘሎ ሞተር ክሰርሕ ወሲኑ። ነቲ ሞተረ ኣብ ሓደ ክፍሊ ናይቲ ሸሞንተ ዕትሮ ክሰርሖ እዩ ወሲኑ። ነዚ ውሳንኡ ክውን ንምግባር ከኣ ነቶም መሃንድሳቱ ንድፊ ናይዚ ስራሕ ከውጽኡ ሓቢርዎም። ግድን ስለ ዝበሎም፣ እንተዘይኮይኑ እቶም መሃንድሳት እዚ ክኸውን ዘይክእል ጽንጽዋዩ ይብሉ ነይሮም። እንተኾነ ግን ግበርዎ ስለ ዝበሎም ስቕ ኢሎም ፈቲኖም። ምስ ፎርድ ክቕጽሉ እንተኾይኖም ከኣ ካልእ ኣማራጺ ኣይነበሮምን። 6 ወርሒ ሓሊፉ ዋላ ሓደ ውጽኢት ኣይተረኽበን። ካልእ 6 ወርሒ እውን ሓሊፉ ዝተረኽበ የለን። ደጋጊሞም እኳ እንተፈተኑ እቲ ስራሕ ብኡ መጠን ዘይከኣል ኮይኑ እናተሰምዖም ከደ። ኣብ መወዳእታ ዓመት ምስቶም መሃንድሳት ኣብ ዝተረኽብሉ እውን ዋላ ሓደ ውጽኢት ከም ዘየለዮም ሓቢሮሞ። ፎርድ ግና ተስፋ ኣይቆረጸን። እደልያየ፣ ክረኽባ ከኣ ኣለኒ። ስቕ ኢልኩም ቀጽሉ በሎም። ደሓርከ እቲ ስራሕ ዘይከኣል ከም ዘይነበረ ተረጋጊጹ። V8 ሞተረ እቲ ዝበለጸ ሞተረ ናይ መኪና ብምዃን ንፎርድን ትካሉን ልዕሊ መወዳድርቶም ኣስፊርዎም። ፎርድ እወታዊ ኣተሓሳስባዩ ተጠቒሙ። እንተተጠቒምካሉ ንስኻ እውን ተመሳሳሊ ሓይሊ ኣለካ። ንእወታዊ ኣተሓሳስባኻ ጥራይ እንተተጠቒምካ ነቲ ዘይከኣል ዝመስል ክትዕወተሉ ኢኻ። ትደልዮ ትፈልጦ እንተ ደኣ ኾንካ ትዕወተሉ መንገዲ ክትረክብ ትኽእል ኢኻ። ሓደ ወዲ 25 ዓመት መንእሰይ ኣብ መበል 65 ዓመቱ ጥሮታ ክወጽእ እንተኾይኑ 10,000 ናይ ስራሕ ሰዓታት ተሪፍዎ ኣሎ ማለት እዩ። ክንደይ ካብዚዩ ብእወታዊ ኣተሓሳስብኡ ኣብ ጥቕሚ ዝውዕል? ክንደዩኸ ብሰንኪ ኣሉታዊ ኣተሓሳስብኡ ዝባኽን? ኣሉታዊ ኣተሓሳስባ ነጺጉ ብኸመይዩ እወታዊ ኣተሓሳስባ ኣብ ህይወቱ ከም ዝሰርሕ ክገብር ዝኽእል? ገለ ሰባት ብተፈጥሮኦም ዝጥቀምሉ ኮይኑዩ ዝስምዓካ። ኣመዓባብላ ናይ ፎርድ መኪና ክትርኢ ከለኻ ፎርድ ሓደ ካብኣቶም እዩ። ካልኦት ኸኣ መጽሓፍትን መጽሔታትን ብምንባብ ምስ ህይወቶም የተኣሳስርዎ። እዛ ሒዝካያ ዘለኻ መጽሓፍ ከኣ ሓንቲ ካብዘን መጽሓፍቲ እያ። ብግቡእ እንተተጠቒምካላ ክትሕግዘካ ከም እትኽእል እሙንቶ እዩ። ምምዕባል እወታዊ ኣተሓሳስባ ክትመሃሮ ትኽእል ኢኻ። ገለ ሰባት እወታዊ ኣተሓሳስባ ክጥቀሙ ይጸንሑ እሞ ገለ ሽግር ምስ ኣጋጥሞም ኣብኡ ዝነበሮም እምነት የጉድሉ። ጽቡቕ ይግስግሱ። ገለ ሕማቕ ዕድል ምስ ኣጋጥሞም ከኣ ናብ ተስፋ ምቑራጽ ይዝንብሉ። ነታ ዓወት በቶም ብቐጻሊ ብእወታዊ ኣተሓሳስባ ዝፍተኑ እያ ትዕቀብ ትብል ጥቕሲ ይርስዕዋ። ገለ ሰባት ብቐጻሊ እወታዊ ኣተሓሳስባ ክጥቀሙ ትርኢ፣ ገለ ኸኣ ጅምር ኣቢሎም የቋርጽዎ። መብዛሕትና ግና ነቲ ኣብ ውሽጥና ዘሎ ሓይሊ ኣይንጥቀመሉን ኢና። ንስኻኸ ከመይ ኢኻ? እወታዊ ኣተሓሳስባ ከም ካልእ ዓይነት ትምህርቲ ክትመሃሮ ይከኣል ዶ? እወ፣ ክትመሃሮ ትኽእል ኢኻ። ተመክሮ ብዙሓት ሰባት ኣረጋጊጽዎ እዩ። እዚዩ ኸኣ ትሕዝቶ ናይዛ መጽሓፍ። ኣብዘን ዝቕጽላ ምዕራፋት ከኣ ብኸመይ ከም ትመሃሮ ክትርኢ ኢኻ። እቲ ንኽትመሃሮ እትገብሮ ጻዕሪ ውጽኢታዊ እዩ። ምኽንያቱ ምንጪ ናይ ዝኾነ ዓወት እወታዊ ኣተሓሳስባ ስለ ዝኾነ። ነቲ ኣገዳሲ ሰብ ርኸቦ። እወታዊ ኣተሓሳስባ ንነብስኻ ምስ ተጠቐምካላ ነቲ ኣገዳሲ ሰብ ክትረኽቦ ኢኻ። መን እዩ ንሱ? ብዛዕባኻን ብዛዕባ ነብስኻን ንዛረብ ክሳብ ዘለና እቲ ኣገዳሲ ሰብ ንስኻ ኢኻ። ንነብስኻ እሞ ረኣያ፣ ሓንሳብ ደዊልካ ብዛዕባኣ ሕሰብ። ሓቂ ዶ ኣይኮነን ንስኻ በቲ ሓደ ወገን እወታዊ በቲ ካልእ ወገን ከኣ ኣሉታዊ ኣተሓሳስባ ክህልወካ? እንታይ እዩ ግና እዚ ሓይሊ እዚ? እዚ ሓይሊ እዚ እምበኣር ሓይሊ ኣተሓሳስባኻ እዩ። እወታዊ ኣተሓሳስባ እቲ የማናይ ጎኒ ናይ ሓንጎልካ እዩ። እዚ ኸኣ እቲ መብዛሕትኡ ግዜ ብናይ እወታ ምልክት ፖዚቲቭ ዝግለጽ እዩ። ከም እምነት፣ ሕውነት፣ ተስፋ፣ ጽቡቕ ኣተሓሳስባ፣ ምትብባዕ፣ ተበግሶ፣ ትግሃት፣ ተጻዋርነት፣ ጥበብ፣ ምትሕግጋዝን ሓፈሻዊ ጽቡቕ ኣረኣእያን ከኣ የጠቓልል። ብእወታዊ ኣተሓሳስባ ዝምራሕ ሰብ ኩሉ ግዜ ዓቢ ዕላማ ኣለዎ። ቀጻሊ ጻዕሩ ኸኣ ነዚ ንምዕዋት እዩ። ኣሉታዊ ኣተሓሳስባ ዘለዎ ሰብ ከኣ ብኣንጻሩ እዩ። ኣብ ሓንጎሉ ውድቀት እምበር ዓወት የለን። ተስፋ ምቑራጽ እምበር ናይ ምትብባዕ ምልክት የለን። ብኸምኡ ኸኣ ኩሉ ግዜ ኣብ ጭንቀት ይነብር። መጽናዕትታት ከም ዝሕብርዎ ናይ ኩሎም ዕዉታት ሰባት ምስጢር ዓወት እወታዊ ኣተሓሳስባ እዩ። ኣእምሮኻ ንረብሓኻ ከም ዝሰርሕ ክትገብሮ ከም ዝከኣል ትፈልጥ ዶ? ምናልባት ትፈልጥ ትኸውን፣ ዘይትፈልጥ እውን ክትከውን ትኽእል። ህይወት ዘዕግም ነገር ክሳብ እትህበካ፣ እወታዊ ኣተሓሳስባ ተጠቒምካ ኣማዕቢልካ እውን ትኸውን። ዘየማዕበልካ እንተኾንካ ግና፣ ከተማዕብል እቲ መንገድታት እውን ክትመሃሮ ትኽእል ኢኻ። ኣልናረድ ኣድለር ብዛዕባ ደቂ ሰባት ዕቑር ዓቕምታቶምን መጽናዕቲ ምስ ገበረ፣ እቲ ዝገርም ባህርያት ናይ ደቂ ሰባት ንሕማቕ ነገር ናብ ጽቡቕ ክቕይርዎ ዝኽእሉ ምዃኖም እዩ ይብል ነይሩ። ስለዚ ንስኻ ንዓቕምኻ ብኸመይ ከም እትጥቀመሉ እንተተማሂርካ፣ ንኹሉ ነገር ናብ ረብሓኻ ክትቅይሮ ትኽእል ኢኻ። ምዕራፍ 2፣ ዓለምካ ክትቅይራ ትኽእል ኢኻ። እወታዊ ኣተሓሳስባ ሓደ ካብቶም 17 መንገድታት ዓወት ምዃኑ ፈሊጥና ኣለና። ናይ ውልቅና ሽግር ንምፍታሕ ኣብ ዝመረጽናዮ ግዜን ቦታን ምስ ሓደ ወይ ካብኡ ንላዕሊ ካብዞም መንገድታት እወታዊ ኣተሓሳስባ እንተተጠቒምካ፣ ኣብ መንገዲ ዓወት ኣለኻ ማለት እዩ። ብርግጽ ኣብ የማናይ ጎኒ ኣለኻ። ድሌታትካ ንምርካብ እውን ብመንገዲ የማን ትጓዓዝ ኣለኻ። ኣብ ህይወትካ ጽቡቕ ነገር ንምርካብ እወታዊ ኣተሓሳስባ ምህላው ወሳኒ እዩ። ካብቶም ካልኦት እንታይ ተጠቒምካ ብዘየገድስ፣ እወታዊ ኣተሓሳስባ ዝኾነ ትርጉም ዘለዎ ህይወት ንምርካብ ድምር ኣቀላጣፊ ወይ ምኽንያት ናይቶም ካልኦት ክንብሎ ንኽእል ኢና። ኣሉታዊ ኣተሓሳስባ ምስ ዝኾነ ካብዞም ካልኦት እንተተሓዊሱ እዩ ኸኣ ኣብ ሕማቕ ተግባር ዘእትወና። ዓስቡ ኸኣ ዕንወት፣ ሓጢኣት፣ ሕማም፣ ሞት ይኸውን። 17 መንገድታት ዓወት። ሓደ፣ እወታዊ ኣተሓሳስባ። ክልተ፣ ንጹር ዕላማ። ሰለስተ፣ ተወሳኺ ጻዕሪ። ኣርባዕተ፣ ንጹር ኣተሓሳስባ። ሓሙሽተ፣ ነብሰ ግትኣት። ሽዱሽተ፣ ብቑዕ ኣተሓሳስባ። ሸውዓተ፣ ተግባራዊ እምነት። ሸሞንተ፣ ሰብኣውነት። ትሽዓተ፣ ተበግሶ። 10፣ ተገዳስነት። 11፣ ትቆጻጸሮ ኣረኣእያ። 12፣ ብሓባር ምስራሕ። 13፣ ካብ ጌጋኻ ምምሃር። 14፣ ፈጠራዊ ራእይ። 15፣ ዝተወጠነ ግዜን ገንዘብን። 16፣ ምጥቃም ጽንፋዊ ሓይሊ። 17፣ ግዳማውን ውሽጣውን ጥዕና። እዘን 17 መንገድታት ካብ ተመክሮ ብዙሓት ዕዉታት ሰባት ናይ ዓለምና ዝተወስዳ ደኣ እምበር ብጸሓፍቲ ዝተማህዛ ኣይኮናን። ካብ ሎሚ ንደሓር ነዘን መንገድታት እዚኣተን ኣብ ኣእምሮኻ እንተቐሪጽካየን፣ ንነፍሲ ወከፍ ዓወታትካን ውድቀታትካን ክትምርምር ትኽእል ኢኻ። ከም ግቡእኻ ወሲድካ ኣብ ህይወትካ ቀዋሚ ዝኾነ እወታዊ ኣተሓሳስባ ከተማዕብል ትኽእል ኢኻ። ስለዚ ነዘን መንገድታት ምጽናዕን ኣብ ህይወትካ ምጥቃምን የድልየካ። እወታዊ ኣተሓሳስባ ኣብ ህይወትካ ንምስራጽ ዝሕግዝ ካልእ መንገዲ የለን። ንነብስኻ ብትብዓት መርምራ። ኣየኖት ካብዘን መንገድታት ኢኻ ትጥቀም ኔርካ? ኣብ መጻኢ ዓወታትካን ውድቀታትካን በዘን መንገድታት መርምሮም። ኣብ ቀረባ ግዜ ኸኣ ኣጻብዕትኻ ናብቲ ንድሕሪት ዝጎተካ ሓይሊ ክዓልባ እየን። ነቲ ትምነዮ ውጽኢት ከኣ ክትጭብጦ ኢኻ። እወታዊ ኣተሓሳስባ እናተጠቐምካ እንተዘይተዓዊትካ፣ ገለ ካብተን ምስ እወታዊ ኣተሓሳስባ ኮይነን ከዐውታኻ ዝኽእላ ዝነበራ መንገድታት ኣይተጠቐምካን ማለት እዩ። እንተደሊኻ ናይ በዓል ፋለር ታሪኽ ክትውከስ ትኽእል ኢኻ። እንታይ ካብዘን መምርሒታት ይጥቀሙ ነይሮም? ኣብዘን ዝቕጽላ ምዕራፋት ዝተፈላለየ ዛንታታት ምስ ኣንበብካ፣ ንስኻ እውን ንነብስኻ ሕተታ። ኣየኖት ካብዘን መምርሒታት እየ ተጠቒመለን? በላ። ኣብ መጀመርታ ክትርድኦን ክትጥቀመሉን ከቢድ ክኸውን ይኽእል እዩ። እዛ መጽሓፍ ክተንብብ ምስ ጀመርካ ግና፣ ነፍሲ ወከፍ መምርሒ ግሉጽ ክኾነልካ እዩ። ኣብ መጨረሻ ኸኣ ነብስኻ ክትግምግም ክትክእል ኢኻ። ዓለም ሓደ ንጥረ ነገር ዶ ሂባትካ? ብዛዕባ ኣብ ህይወቶም ውድቀት ዘጋጥሞም ሰባት፣ ብዛዕባ ጠንቂ ውድቀቶም ክዛረቡ ከለዉ፣ ዓለም ሕማቕ ነገር ከም ዝዓደለቶም እዮም ዝዛረቡ። ጠንቂ ውድቀቶም ከኣ ንሳቶም ዘይኮኑስ፣ ዓለም ከምኡ ብምፍራዳ ምዃኑ ገይሮም ብምውሳድ እዮም ዘማርሩ። ብእወታዊ ኣተሓሳስባ ብምጅማር ከኣ ንወላዲኦም፣ መጻምድቶም፣ መቕርቦም፣ ከባቢኦም የማርሩ። ሓደ ነገር ግን ኣሎ ንዝንግዖ። ፈቲና ጸሊእና ዓለም ሕማቕ ኣይኮነትን፣ ጥዕምቲ እውን ኣይኮነትን። ዓለም በቃ ዋላ ሓንቲ ኣይኮነትን። ናይ ዝኾነ ሰብ ጸግዒ ኣይትሕዝን። ንዝኾነ ሰብ ቅድሚ ምውላዱ ሕማቕ ዕድል ቀሪባትሉ ኣይትጸንሕን እያ። ዓለም መስትያት እያ። እቲ ዝሃብናዮ እያ ትመልሰልና። ንስኻ መን ኢኻ ወይ እንታይ ትሰርሕ ኣየገድሳን እዩ። ስርሓ ነቲ ንስኻ ዝሃብካያ ምምላስ ጥራይ እዩ። ስለዚ ነዚ ፈሊጥካ ጥራይ ክትጥቀመላ ፈትን። ንዝኾነ ሕማቕ ነገር ዓለም ከም ዝዓደለትካ ጌርካ ምቕባል ከኣ ናይ ኣተሓሳስባ ስንክልና ጥራይ እዩ። ንዝኾነ ነገር ካብ ኣበጋግስኡ ጀሚርካ ተጠንቂቕካ እንተሒዝካዮ፣ ሽግር ምስ ኣጋጠመ ከኣ ንምፍትሑ ብቕንዕና ክትፈትሖ እንተጽዒርካ ዘይፍታሕ ሽግር የለን። ሓንቲ ካብ ሓደ ቆልዓ ዝተወስደት ኣደናቒት ትምህርቲ ኣላ። ማለት ሓደ ኣቦ ንውላዱ ክእብድ ካብ ዝተጠቕመላ ኣገባብ እያ ትብገስ። እቲ ሰብኣይ ስራሕ ነይርዎ። እንተኾነ እቲ ቆልዓ ኣዲኡ ወጺኣ ስለ ዝነበረት ከስርሖ ኣይከኣለን። እቲ ሰብኣይ ከኣ ሓንቲ ኣረጊት መጋዝን ብምግንጻል ስእሊ ናይ ዓለም ዝነበረታ ቆጽሊ ወረቐት ኣውጺኡ ኣርቂቑ ቆራረጻ። ነዛ ስእሊ ከም ዝነበረታ እንተጌርካያ ምቑሽሽካ ክህበካ'የ ኢልዎ ከኣ ናብታ ዝሰርሓላ ክፍሉ ኣተወ። እቲ ቆልዓ ድሕሪ 10 ደቂቕ ኣብታ ናይ ኣቦኡ ክፍሊ መጺኡ ኣጋጣጢመያ ይብሎ። እቲ ሰብኣይ ብምግራም እንታይ እዋንካ በሎ። እቲ ቆልዓ ክምስ ብምባል እዚ ቀሊል እዩ። በቲ ሓደ ወገን ስእሊ ናይ ሰብ ነይሩ። ሓደ ወረቐት ኣብ ምድሪ ብምንጻፍ እታ ናይ ሰብ ስእሊ ኣብታ ወረቐት ኣጋጣጢመ ኣንጺፈያ። ብልዕሊኣ ካልእ ወረቐት ሸፊነ ከኣ ገምጢለያ። ትጽቢተይ ዝነበረ ከኣ እቲ ሰብ እንተቐኒዑ እታ ዓለም እውን ክትቀንዕ እዩ። እቲ ኣቦ ምቑሽሹ ሂብዎ። ንስኻ ከኣ ንጽባሕ ዝኸውን ትምህርቲ ሂብካኒ ድማ ኢልዎ። ሰብ እንተቐኒዑ ዓለም እውን ተቐኒዓ። ኣብዚ ሓደ ዓቢ ትምህርቲ እዩ ዘሎ። ንስኻ ብኸባቢኻ ወይ ብዓለም ሕጉስ እንተዘይኮይንካ፣ እሞ ኸኣ ክትቅይሮ ትደሊ እንተኾይንካ፣ እቲ መጀመርታ ክትቅይሮ ዘለካ ነብስኻ እዩ። ንስኻ እንተቐኒዕኻ ዓለም እውን ክትቀንዓ። ብሓፈሻ እወታዊ ኣተሓሳስባ ማለት እምበኣር እዚ እዩ። ዕዉት ኮይንካ ኢኻ ተወሊድካ። ቅድሚ ምውላድካ ክንደይ ውግኣት ከም ዝተዓወትካ ሓሲብካሉ ትፈልጥ ዶ? እስከ ብዛዕባኻ ሕሰብ ይብል ኣምራም ስከይንፈልድ፣ ናይ ስነ ዘርኢ ምኩር። ኣብ ታሪኽ ናይ ዓለም ዋላ ሓደ እኳ ንዓኻ ዝመስል የለን፣ ብሕጂ እውን ኣይክውለድን እዩ። ንስኻ ኣዚኻ ፍሉይ ኢኻ። ንዓኻ ንምፍራይ ከኣ ኣዝዩ ብርቱዕ ቃልሲ እዩ ተኻይዱ። ሕጂ ሕሰብ፣ ዓሰርተታት ኣሽሓት ፍረ ዘርኢ ወዲ ተባዕታይ ኣብቲ ቃልሲ ተሳቲፎም እዮም። ንዓኻ ንምፍጣር ግና ሓደ ካብኣቶም ጥራይ እዩ ተዓዊቱ። እዚ ኸኣ ሓደ ነገር ንምርካብ ዝግበር ኣዝዩ ዓቢ ውድድር እዩ። ካብዚ ብርቱዕ ውድድር እዚኣ ኸኣ ህይወትካ ተፈጢራ። ናይቲ ኣገዳሲ ሰብ ህይወት። ካብቲ ኩሉ ንህይወትካ ከጋጥማ ዝኽእል ዘገርም ዕድላት ከኣ ዕዉት ኮንካ ወጺእካ። ንዝኾነ ዝመጽእ ዕላማ ንምግምጋም ከኣ ካብ ኩሉ ተግባራዊ ዕላማታት ናይ ዝሓለፈ ህይወትካ ሓደ ብርቱዕ ሓይሊ ኣዋህሊልካ ኢኻ። ንስኻ ኣዚኻ ፍሉይ ኢኻ። ብእኡ ተሓጎስ። ካብቲ ተፈጥሮ ዝሃበካ ብዝለዓለ ክትጥቀም ፈትን። ኣፈጣጥራኻ፣ ከባቢኻን ተመኩሮኻን ዝሃበካ ነገር ጥራይ ክትከውን ፈትን። ንሕማቕ ይኹን ንጽቡቕ ናትካ ንእሽተይ ተኽሊ ኣዕቢ። ንሕማቕ ይኹን ንጽቡቕ ናትካ ተዕርፈላ ቦታ ደኣ ትሃሉኻ። ዕዉት ንምዃን ኢኻ ተወሊድካ። ዝኾነ ማሕለኻታትን ጸገማትን ክብደቱ ብዘየገድስ፣ ካብቲ ንኽትፍጠር ዘጋጠመ ቃልሲ ሓደ ዕስሪት እውን ክኸውን ኣይክእልን እዩ። ክዕወት እየ ምባል፣ ካብቲ ብዙሕ ግዜ ብኣሉታዊ ኣተሓሳስባ ዝማዕበለ ነብሰ ምጥርጣርን ስዕረትን ከገላግለካ ይኽእል እዩ። ንነገራት ክትልውጥ ዘኽእል ኣገዳስን ዕዉትን መንገዲ እምበኣር፣ ንነብስኻ ብሓደ ዕዉት ስእልን ቅኑዕ ውሳነ ክትወስድ ትኽእልን ጌርካ ምውሳድ እዩ። ካልእ እውን ንነገራት ንኽትልውጦም ዘድልየካ ኣገዳሲ ሓይሊ ኣሎ። ንሱ ኸኣ ንጹር ዕላማ ምህላው እዩ። ንጹር ዕላማ ምስ እወታዊ ኣተሓሳስባ ኸኣ ናይ ዝኾነ ዓወት መበገሲ እዩ። ሓደ ነገር ዘክር፣ ፈቲኻ ጸሊእካ ነገራት ክቕየሩ እዮም። ምኽንያቱ ኣብ ዓለም ዘይቅየር ስለ ዘየለ። ናበይ ገጾም ከም ዝቕየሩ ናይ ምምራጽ ሓላፍነት ግን ኣሎካ። ንጹር ዕላማ ምስ እወታዊ ኣተሓሳስባ እንተሃልዩካ፣ ነዞም ዝስዕቡ ሸውዓተ ነገራት ክትጥቀመሎም ዝኽእለካ ሓደ ሓፈሻዊ ሓቂ ኣሎ። ንሳቶም ከኣ፣ ሓደ፣ ተበግሶ፣ ክልተ፣ ነብሰ ግትኣት፣ ሰለስተ፣ ፈጠራዊ ራእይ፣ ኣርባዕተ፣ ውሁድ ኣተሓሳስባ፣ ሓሙሽተ፣ እተወጠነ ግዜን ገንዘብን፣ ሽዱሽተ፣ ውሁድ ሓይሊ፣ ሸውዓተ፣ ተገዳስነት። እዚኣ ንድገማ። ናይ ዝኾነ ዓወት መጀመርታ ንጹር ራእይ ምስ እወታዊ ኣተሓሳስባ እዩ። ነዛ ምልእቲ ሓሳብ ዘክራ እሞ ንነብስኻ ሕተታ። ዕላማይ እንታይ እዩ? ብግልጺ ኣነ እንታይ እየ ዝደሊ? ካብ ተመኩሮ ከም ዝተራእየ ናይ ብዙሓት ሰባት ጠንቂ ዘይዕግበት ንጹር ዕላማ ካብ ዘይምህላው እዩ። ኣብ ሓንጎሎም ክኾንዎ ናይ ዝደልዩ ንጹር ስእሊ ስለ ዘይብሎም ብዛዕባኡ ሕሰብ። ዘይዕጉባት ኣንጻር ብዙሓት ነገር ይቃለሱ፣ ግን ከኣ ብዘይ ዝኾነ ንጹር ዕላማ። ንስኻ ካብ ህይወት እትደልዮ ብንጹር እንታይ እዩ? ዕላማኻ ምንጽጻር ቀሊል ዘይክኸውን ይኽእል እዩ። ክሳብ ዝሓተተ ግዜን ገንዘብን ይሕተት ግና ኣገዳሲ እዩ። ምኽንያቱ ዕላማኻ እንተፈሊጥካ ብዙሕ ረብሓታት ክትረክብ ትኽእል ኢኻ። ገለ ካብቶም ብቕልጡፍ እትረኽቦም ረብሓታት፣ ሓደ፣ እቲ ናይ መጀመርታ ዝዓበየ ረብሓ፣ እቲ ከፊለ ንቑሕ ኣተሓሳስባ፣ ሳብኮንሽየስ ማይንድ፣ ኣብ ትሕቲ ሓፈሻዊ ሕጊ ክሰርሕ ይጅምር። ሓንጎል ሰብ ንዝሓስቦን ዝኣምነሉን ነገር ብእወታዊ ኣተሓሳስባ ክዕወተሉ ይኽእል እዩ። እቲ ትምነዮ መዓልቦኻ ስለ ዝረኣየካ፣ እቲ ሕቡእ ኣእምሮ ብነብሰ ምኽሪ ይጽሎ። ናብቲ ዕላማኻ ንኽትበጽሕ ኸኣ ይሰርሕ። ክልተ፣ ትደልዮ ስለ ትፈልጦ፣ በቲ ናብኡ ዘብጽሕ መንገዲ ንምኻድ ንኽትፍትን ዝንባለ ኣለካ። ናብ ተግባር ከኣ ትሰግር። ሰለስተ፣ ንኽትሰርሕ ይዕድመካ። እቲ ዝድለ ዋጋ ንኽትከፍል እውን ትተባባዕ ኢኻ። ግዜን ገንዘብን ትውጥን፣ ተጽንዕ፣ ትሓስብ፣ መደባትካ እውን ትሕንጽጽ። ብዕላማኻ ብምሕሳብካ መጠን ተገዳስነትካ ይዓቢ። ኣርባዕተ፣ ንዕላማኻ ከዐውቱ ዝኽእሉ ኣብ መዓልታዊ ህይወትካ ዘጋጥሙ ኣማራጺታት ንምርኣይ ከኣ ኩሉ ግዜ ንቑሕ ትኸውን። ነፍሲ ወከፍ ሰብ ጸገማቱ ንምፍታሕ ዘኽእል ብልሓት ኣለዎ። ሓደ ኣገዳሲ ነገር ክትዝክሮ ዘለካ፣ ህይወት ኣብ ቀይዲ ኣእትያ ኣይትገድፈካን እያ። ህይወት ጸገማት እንተሂባትና፣ ነዚ ጸገማት ንፈትሓሉ ሓይሊ ከኣ ትህበና እያ። ልክዕ እዩ፣ ንዓኣቶም ክንጥቀመሎም ክንተባባዕ ከለና ብኽእለትና ይፈላለዩ። ዋላ ኣብ ብርቱዕ ሕማም ሃሉ፣ ብዝኾነ ሽግር ኣገዳስን ሕጉስን ህይወት ክትመርሕ ትኽእል ኢኻ። ምናልባት ሕማም ንኽትሰግሮ ዘሸግር ኣዝዩ ከቢድ ዕንቅፋት እዩ ኢልካ ክትፈርህ ትኽእል ኢኻ። እዚ ሓቂ እንተኾይኑ፣ ናይ ሓደ ሚሎ ሲጀንስ ዝተባህለ ሰብ ተመክሮ ርአ። እዚ ሓቂ እንተኾይኑ፣ ናይ ሓደ ሚሎ ሲጀንስ ዝተባህለ ሰብ ተመክሮ ርአ። ሚሎ ምስ ምሉእ ጥዕንኡ ከሎ ሃብቲ ክህልዎ ሓሲቡ ኣይፈልጥን እዩ። ደሓር ግና ሓሚሙ። ድሕሪኡ እዮም ከኣ እቶም ዕድላት ኣብ ቅድሚኡ ክግተሩ ጀሚሮም። ሚሎ ሲጀንስ ምስ ሓወየ ኣበርቲዑ ሰሪሑ። ንሱ ሓረስታይ እዩ ነይሩ። ንእሽተይ ሕርሻ ከኣ ኣልሚዑ። እንተኾነ፣ እቲ ሕርሻ ንዕኡን ንቤተሰቡን ዘይኣክል ኮይኑ ተራእዮ። እዚ ሓሳባት ንብዙሓት ዓመታት ቀጺሉ። ድሓር ግና ሃንደበት ፓራላይዝ ኮይኑ ኣብ ዓራት ተጋደመ። ኣብ መወዳእታ ከኣ ሕማሙ በርቲዑ ፍጹም ክሰርሕ ዘይክእል ኮነ። ኩሎም መቕርቡ ተስፋ ዘይብሉ፣ ክሰርሕ ዘይክእል፣ ጾር ስድራ ቤት ኮይኑ ኢሎም ክሓስቡ ጀመሩ። ዋላ ሓደ ናይ ሓጎስ ጭራ ከመጽእ ዘይክእል ከኣ ይመስል ነበረ። ገለ ነገር እንተዘይመጽእ ከኣ ናይ ብሓቂ ከምኡ ምኾነ። ንሕልሙ ግና ግሁድ ከም ዝኸውን ገይርዎ። ሓጎስ ብቁጠባን ካልእ ተመሳሳሊ ዓቢ ዓወትን ሒዛ መጺኣቶ። ነዚ ለውጢ እዚ ኣእምሮኡ ብምጥቃም እዩ ኣምጺእዎ። ልክዑ ኣካሉ ሰንኪሉ፣ ኣእምሮኡ ግና ጥዑይ ነይሩ። ክሓስብ ይኽእል ነይሩ። ሓሲቡ መደብ ከኣ ሓንጺጹ። እወታዊ ኣተሓሳስባ ሃብቲ ይስሕብ እዩ። ሚለ እወታዊ ኣተሓሳስባ ከማዕብል መሪጹ። በዓል ተስፋ፣ ጽቡቕ ራእይ፣ ሓጎስ ዘለዎ ሰብ ክኸውን። ነቲ ውሽጣዊ ኣተሓሳስባኡ ከኣ ካብቲ ዘለዎ ብምብጋስ ናብ ተግባር ክቕይሮ ወሲኑ። ኣገዳሲ ሰብ ክኸውን መሪጹ። ኣብ ክንዲ ጾር ዝኸውን ከኣ ንስድርኡ ክሕግዝ ደልዩ። ነዚ ጸገማቱ ግና ናብ ናቱ ረብሓ ብኸመይ ይቕይሮ? ነዚ መሰረታዊ ጸገም ካብ ሓሳቡ ክኽልክሎ ዕድል ኣይሃቦን። እቲ መልሲ ረኺብዎ። መጀመርታ ጸጋታቱ ቆጺሩ። ብዙሕ ክምስገነሉ ዝኽእል ጸጋታት ከኣ ኣብ ነብሱ ረኺቡ። እዚ ምስጋና እዚ ካልእ ኣብ ዳሕራይ ከመስግነሎም ዝኽእል ተወሰኽቲ ጸጋታት ከናዲ ደሪኽዎ። ሕጉስን ዕዉትን ህይወት ንምርካብ ይደሊ ስለ ዝነበረ ከኣ ኣብ ርእሲ ካልእ እቲ ኣገዳሲ ናይ ምዃን ባህጉ ረኺብዎ። መደብ እዩ ነይሩ፣ ተግባር ከኣ ይደሊ። ስለዚ ሚሎ ናብ ናይ ኣእምሮ ውሳነ ተሰጋገረ። እቲ መደቡ ከኣ ንስድርኡ ኣረድኦም። ኣነ በእዳወይ ኣእጋረይን ክሰርሕ ኣይክእልን እየ፣ በለ እሞ ቀጺሉ፣ ስለዚ ብሓንጎለይ ክሰርሕ ስለ ዝኽእል ብኡ ክሰርሕ እየ። ነፍሲ ወከፍ ከኣ ካባኹም እንተደልዩ ኣብ ክንዲ ኢደይ፣ እግረይ፣ ሓፈሻዊ ኣካላይ ኮይኑ ክሰርሕ ይኽእል እዩ በሎም። ነቲ ክሕረስ ዝኽእል መሬት ዕፉን ዘሪኦም ሓሰማ ብምርባሕ ከኣ ስጋ ሓሰማ ዓሺጎም ክሸጡ ጀመሩ። ድሕሪ ቁሩብ ግዜ ከኣ ጀንስ ዕሹግ ሓሰማ ውጽኢት ቃል ነፍሲ ወከፍ ስድራ ቤት ጥራይ ዘይኮነ፣ እታ ቃል ንባዕላ እውን ከም መኽፈት ሸውሃት ክትሰርሕ ጀመረት። ሚሊ ሲ ጀንስ ከኣ ንነብሱ ሚልዮነር ኮይና ክርእያ በቒዑ። ኣተሓሳስብኡ ናብ እወታዊ ስለ ዝቐየሮ፣ ሕጉስን ኣገዳስን ሰብ ክኸውን በቒዑ። ከምቲ ኤመርሰን ብዛዕባ ርእሰ ምርኮሳ ክገልጽ ከሎ ዝበሎ እዩ፣ ትህኪት ድንቁርና እዩ፣ ምቕዳሕ ከኣ ነብሰ ቅትለት። ሰብ ንነብሱ ንሕማቕ ይኹን ንጽቡቕ ባዕሉ ክመርሓ ኣለዎ። እቲ ናቱ ሓይሊ ብተፈጥሮኡ ፍሉይ ነገር እዩ። ነዚ ሓይሊ እዚ ኸኣ ብዘይክኡ ዝኾነ ሰብ ክፈልጦ ዝኽእል የለን። ንሱ እውን እንተኾነ ምስ ፈተኖ ጥራይ እዩ ዝፈልጦ። ሚሎ እምበኣር ከምኡ እዩ ገይሩ። ናቱ ብልጫ ብምልላይ ዘለዎ ጸጋ ክጥቀም ክኢሉ። ዳጉላስ ሚላክ እውን ንኣገዳስነት ነብስኻ ምምሳል ብመልክዕ ግጥሚ ብኸምዚ ይገልጾ። ኣብ ጥርዚ ዝበቖለት ጽሕዲ ክትከውን እንተዘይክኢልካ፣ ኣብ ደረት ሩባ ዘላ ቁጥቋጥ ኩን። ግን ከኣ ኣብ ደረት ሩባ ዝበቖለት ዝጸበቐት ቁጥቋጥ። ቁጥቋጥ ክትከውን እንተዘይክኢልካ፣ ንእሽቶ ሳዕሪ ኩን። ንሓለፍ መንገዲ እተሐጉስ ሳዕሪ። ኣጋር ክትከውን እንተዘይክኢልካ፣ መንገዲ ኣጋር ኩን። ጸሓይ ክትከውን እንተዘይክኢልካ፣ ኮኾብ ኩን። ኩልና መርከበኛታት ክንከውን ኣይንኽእልን ኢና። ገሌና ኣብ መርከብ ዘለዉ ኣእንገድቲ ክንከውን ግድን እዩ። ንኹልና ግና ገለ ክንኮነሉ ዘለና ነገር ኣሎ። ካብዛ ግጥሚ ክንርድኦ ከም ንኽእል እምበኣር፣ ብደረጃ ጽፍሕኻ ኣይኮንካን ትዕወት ወይ ትፈሽል። ካብ ዘለኻዮ ጥራይ ዝበለጸ ክትከውን ፈትን። ቅሳነት ዝህብ ህይወት ንምምራሕ ናይ ካልኦት ኣይንቕዳሕ። ነብስና ንርከብ፣ ንነብስና ኸኣ ንምሰል። ስለዚ ብልጫታትካ ብግቡእ ኣለሊ። ካብኡ ተበጊስካ መደባትካ ሓንጽጽ። ክትዕወት ከም እትኽእል ብምእማን እንተሰሪሕካ ኸኣ ክትዕወት ኢኻ። እወታዊ ኣተሓሳስባን ንጹር ዕላማን መሰረት ናይ ኩሉ ትርጉም ዘለዎ ዓወት እዩ።